ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ መንጎ እስራኤልን ሓማስን ኣብ ዝካየድ ዘሎ ኲናት ዘሎ ሓድሽ ምዕባለታትን ሰራዊት እስራኤል ቀቲሉዮ ዝበሎ ሓደ ካብ መራሕቲ ሓማስን ባይደን ናብ እስራኤል ክመጽእ ቀሪቡሉ ዘሎ ጻውዒትን ብዛዕባ ሓማስ ዝሃቦ መግለጽን ሓማስ ኣኼባ ፓርላማ እስራኤል ብዘጎናደበ መልክዕ ሮኬታት ናብ የሩሳሌም ምስዳዱን ኤርትራ ብዛዕባ ቀይሕ ባሕሪ ንኣዛራቢ መግለጺ ቀዳማይ ሚኒስተር ኢትዮጵያ ኣብይ ኣሕመድ መልሲ ምሃባን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ብዕለት 7 ጥቅምቲ ሓማስ ኣብ ልዕሊ እስራኤል ብዝፈጸሞ መጥቃዕቲ ዝጀመረ ኲናት ሓማስን እስራኤልን መዓልታዊ ብሓድሽ ምዕባለታት ጌና ይቕጽለሉ ኣብ ዘሎ እዋን፣ ቅድሚ ኣርባዕተ መዓልታት ናብ እስራኤል በጺሑ ዝነበረ ሚኒስትር ወጻኢ ጉዳያት ኣሜሪካ ኣንቶኒ ብሊንከን ኣብ ማእከላይ ምብራቕ ክገብሮ ዝጸንሐ ምብጻሕ ዛዚሙ ናብ እስራኤል ደጊሙ ተመሊሱ። ኣንቶኒ ብሊንከን ኣብዚ ካልኣይ ዑደቱ ምስ መራሕቲ እስራኤል ብምርኻብ ብዛዕባ እቲ ኣብ ቃዛ ዘሎ ግጭት ክዘራረብ እዩ ትጽቢት ዝግበረሉ። ኣንቶኒ ብሊንከን ዝሓለፈ ሰሙን ሓሙስ ናብ ተል ኣቪቭ ተጓዒዙ ኣሜሪካ ንእስራኤል ዘለዋ ደገፍ ክገልጽ እንከሎ፣ ድሕሪኡ ናብ ሽዱሽተ ሃገራት ዓረብ ተጓዒዙ ዲፕሎማስያዊ ዝርርብ እዩ ኣካይዱ። ፕሬዚደንት ናይታ ንእስራኤል ዘለዋ ደገፍ ዝገለጸት ርእሰ ሓያላን ዓለምና ዝኾነት ኣሜሪካ ዝኾነ ጆ ባይደን እውን ብመራሕቲ እስራኤል ከም ዲፕሎማስያዊ መልእኽቲ ኣብዚ እዋን ናብታ ሃገር ዑደት ክገብር ዕድመ ቀሪብሉ ከም ዘሎ ዝተገልጸ ኮይኑ፣ እቲ ፕሬዚደንት ከኣ ኣብ ዝቕጽሉ መዓልታት ናብታ ሃገር ክበጽሕ ትጽቢት ይግበር። ብኻልእ ወገን ድማ ፕሬዚደንት ኣሜሪካ ጆ ባይደን ምስ ሲቢኤስ እትበሃል ማዕከን ገይርዎ ኣብ ዘሎ ሓድሽ ቃለ መሕትት፣ ኣሜሪካ ንእስራኤል ዘድልያ ኩሉ ክትቀርበላ እያ ድሕሪ ምባል፣ ንዕጡቓት ሓማስ ብባርባራውያን ክገልጾም እዩ ተሰሚዑ። ንሱ ኣብ ዘረብኡ፣ እስራኤል ኣብ ባርባራዊ ተግባር ዝተዋፈሩ ጉጅለ ሰባት እያ ትሃድን ዘላ። ስለዚ እስራኤል መልሲ ክትህብ ኣለዋ ይመስለኒ። ደድሕሪ ሓማስ እውን ክኸዱ ኣለዎም። ሓማስ ዕስለ ፈራሓት እዮም። ብድሕሪ ሲቪላውያን እዮም ተሓቢኦም ዘለዉ ክብል እንከሎ፣ ብዛዕባ እቲ እስራኤል ዝወሰደቶ ናብ ቃዛ ማይን ኤሌክትሪክን ነዳድን ምቁራጽ ኣመልኪቱ ኣብ ዝተሓተተሉ እዋን ድማ፣ ግድን ሰብኣዊ ሓገዛት ዝኣትወሉ መንገዲ ክኽፈት ኣለዎ ድሕሪ ምባል፣ እስራኤል ብኣጋር ሰራዊታ መጥቃዕቲ ገይራ ሙሉእ ብሙሉእ ንብ ቃዛ ክትቆጻጸር ጌጋ እዩ ክኸውን እዩ ክብል ተዛሪቡ። ቃዛ ምስ ምንኣሳ ዝቕመጣ ብዝሒ ህዝቢ ኣብ ልዕሊኣ ናይ ኣጋር ሰራዊት መጥቃዕቲ እስራኤል እንድሕር ተኻይዱ፣ ኣብ ልዕሊ ሲቪላውያን ከቢድ ክሳራ ክወርድ ምዃኑ እዮም ብዙሓት ተንተንቲ ዝገልጹ ዘለዉ። እዚ ይኹን እምበር፣ እስራኤል ከባቢ 360,000 ዝበጽሕ ዕቑር ሰራዊት ድሕሪ ምኽታታ፣ ኣብዚ እዋን ብድምር ከባቢ 400,000 ዝበጽሕ ካብ ሰራዊታ እዩ ኣብ ዶባት ቃዛ ነቲ ምትግባሩ ኣይተርፋን እዩ ዝበሃል ዘሎ ናይ ኣጋር ሰራዊት መጥቃዕቲ ክፍጽም ኣብ ምድላዋት ዝርከብ። ቀዳማይ ሚኒስትር እስራኤል ቤንያሚን ናታንያሁ ብወገኑ፣ ውግእና ውግእኹም እዩ ብምባል፣ ማሕበረሰብ ዓለም ኣንጻር ሓማስ ውግእ ኣብ ዝኸፍትሉ እዋን ኣብ ጎኖም ክኸውን ጻውዒት ኣቕሪቡ ኣሎ። ንሱ ንሓማስ ክንድምስሶም ኢና ክብል መብጽዓ ክኣቱ ዝተሰምዐ ኮይኑ፣ ንኢራንን ሕዝብላህን ድማ ብወገን ሰሜን ንእስራኤል ከይፈታተንዋ እዩ መጠንቀቕታ ከመሓላልፍ ዝተሰምዐ። ንሱ ኣብ ዘረብኡ ነቲ ኣብ ሊባኖስ ዓሪዱ ዘሎ ዕጡቕ ጉጅለ ሕዝብላህ ከጠንቅቕ እንከሎ፣ ኢራን ድማ ኣብዚ ግጭት ኢዳ ከይተእቱን ንእስራኤል ከይትፍትንን እዩ መጠንቀቕታ ኣመሓላሊፉ። ከም ዝፍለጥ፣ ሰራዊት እስራኤል ምስቲ ኣብ ሊባኖስ ዓሪዱ ዘሎ ሕዝቡላህ ዝበሃል ዕጡቕ ጉጅለ ኣብ ዝሓለፈ ቀረባ መዓልታት ምልውዋጥ ተኹሲ ዘካየደ ኮይኑ፣ ክሳብ ሓደ ኮንሬል ማዕረግ ዝነበሮ ኣባል ሰራዊት እስራኤል ዝተቐትለሉ ፍጻመ እውን ተፈጢሩ ነይሩ እዩ። እዝን ካልእን ምዕባለታት ተኸቲሉ ድማ እስራኤል፣ ከምቲ ኣቐዲሙ ኣብ ዝሓለፈ ዜናታትና ዝተገለጸ፣ ካብቲ ምስ ሊባኖስ ዘዳውብ ኣከባቢታት ኣብ ናይ 2 ኪሎ ሜተር ርሕቐት ዝርከባ 28 ዓድታት ዝቕመጡ እስራኤላውያን ናብ ማእከል እስራኤል ንግዚኡ ክጉዕዙ እዩ ተወሲኑ ዘሎ። ማሕበር ሃገራት ዓረብ ዝኾነ ዓረብ ሊግ ብወገኑ፣ ኣብ ልዕሊ ቃዛ ዝፍጸም ዘሎ ናይ ነፈርቲ ደብዳብን ብሕጂ ክፍጸም ተኽእሎታት ኣለዎ ተባሂሉ ብዙሕ ዝዝረበሉ ዘሎ ናይ ኣጋር መጥቃዕቲ ሰራዊት እስራኤልን ጠቕሊሉ ክቋረጽ ጻውዒት ኣቕሪቡ። ዋና ጸሓፊ ዓረብ ሊግ ኣሕመድ ኣቡልቄጥ ኣብ ባቕዳድ ርእሰ ከተማ ዒራቕ ምስ ሚኒስተራት ፍትሒ ዓረብ ኣብ ዝገበሮ ርክብ፣ ወተሃደራዊ ስርሒታት ኣብ ልዕሊ ቃዛ ብቕልጡፍ ከቋርጽን ንህዝቢ ሓገዛት ንምእታው ውሑስ መንገድታት ክኽፈትን ንሓትት እዩ ኢሉ። እታ ንባዕላ ኣብ ኲናት ዩክሬን ተሸይማ ዘላ ሩስያ እውን ብወገና፣ እቲ ኣብ ልዕሊ ቃዛ ዝግበር ዘሎ ናይ ነፈርቲ ደብዳብን ብኣጋር ክካየድ ይኽእል እዩ ዝበሃል ዘሎ ናይ መሬት መጥቃዕትን ክቋረጽን ቀጥታዊ ምቁራጽ ተጻብኦታትን ምቁራጽ ተኹስን ክፍጸም ክትጽውዕ እንከላ፣ ናብ ቃዛ ድማ ሰብኣዊ ሓገዛት ዝኣትወሉ መንገድታት ብቕልጡፍ ክኽፈት እያ ጻውዒት ኣቕሪባ ዘላ። ብጀካዚ፣ ፕሬዚደንት ሩስያ ዝኾነ ቭላድሚር ፑቲን ምስ ቀዳማይ ሚኒስተር እስራኤል ቤንያሚን ናታንያሁ፣ ምስ ፕሬዚደንት ፍልስጤም ማሕሙድ ዓባስን ፕሬዚደንት ግብጺ ዓብዱልፈታሕ ኣልሲስን ብናይ ቴሌፎን ርክብ ከም ዝተዘራረበ ሓደ ካብ ኣማኸርቱ ዩሪ ኡሻኮቭ ክገልጽ እንከሎ፣ ፑቲን ብተወሳኺ እውን ምስ ፕሬዚደንት ሱርያ ባሻር ኣልኣሰድን ምስ ፕሬዚደንት ኢራን ኢብራሂም ረኢስን እውን ብዛዕባ ዘሎ ኩነታት ቃዛ ኣመልኪቱ ከም ዝተዘራረበ እዩ ገሊጹ። ቀዳማይ ሚኒስትር ዓባይ ብሪጣንያ ሪሺ ሱናክ ድማ ብወገኑ ልክዕ ከም ፕሬዚደንት ኣሜሪካ ጆ ባይደን ኣብ ጎኒ እስራኤል ከም ዘለዉ ክገልጽ እንከሎ፣ እስራኤል ነብሳ ክትከላኸል ዘድሊ ሓገዛት ክንህባ ቁሩባት ኢና ክብል እዩ ተዛሪቡ። ሪሺ ሱናክ ብተወሳኺ ኣብቲ ብሓማስ ዝተፈጸመ መጥቃዕቲ ሽዱሽተ ብሪጣናውያን ከም ዝተቐተሉን 10 ሃለዋቶም ጠፊኡ ከም ዘሎን ገሊጹ ኣሎ። እቲ ሰራዊት እስራኤል ናብ ቃዛ ከይኣቱን እንድሕር ኣትዩ ድማ ሞት ይጽበየኩም ኣሎ ዝብል ናይ መጠንቀቕታታት መልእኽቲ ከመሓላልፍ ተሰሚዑ ዘሎ ንቃዛ ዘመሓድር ዕጡቕ ጉጅለ ሓማስ፣ ፓርላማ እስራኤል ዝኾነ ኬኔሴት ኣኼባ ኣብ ዘካየደሉ ዝነበረ እዋን ንኣስታት 40 ደቓይቕ እቲ ኣኼባ ከም ዝቋረጽ ዝገበረ ናብ የሩሳሌም ሮኬታት ከም ዝሰደደ ዝተገለጸ ኮይኑ፣ ኣባላት ፓርላማ እስራኤል ድማ ናብቲ ኣብ ትሕቲ ምድሪ ዘሎ መኸወሊታት ክኣትዉ እዮም ተገዲዶም። ሰራዊት እስራኤል ኣውጺኡ ኣብ ዘሎ መግለጺ ድማ ኣብ ኻን ዩሱፍ እትበሃል ኣብ ቃዛ እትርከብ ከተማ ንሓደ ላዕለዋይ ናይ ስለያ ሓላፊ ሎሚ ብደብዳብ ነፋሪት ቀቲሉ ከም ዘሎ ገሊጹ። ሰራዊት እስራኤል ብዘይተወሳኺ ሓበሬታ ኣብ ደቡብ ቃዛ ኻን ዩሱፍ ኣብ እትበሃል ከተማ ንሓላፊ ስለያ ሓማስ ኣብ ደቡብ ቃዛ ዕላማ ዝገበረ መጥቃዕቲ ከም ዝፈጸመን እቲ መጥቃዕቲ ድማ ብመቕተልቲ ናይቲ ሓደ ካብ ላዕለዎት መራሕቲ ሓማስ ዕዉት ከም ዝነበረ እዩ እቲ ሰራዊት ገሊጹ ዘሎ። ኤርትራ ክለዓል ንዝጸንሐ ዛዕባ ማያትን መሳኹቲ ባሕርን መልሲ ሂባትሉ። ኤርትራ ነቲ ካብ ቀረባ ግዜ ኣትሒዙ ብወገን ኢትዮጵያ ክለዓል ዝጸንሐ ንጉዳይ ቀይሕ ባሕርን ወደባትን ዝምልከት ዘረባታት መግለጺ ኣመልኪቱ፣ ሶኒ 16 ጥቅምቲ ሓጺር መልሲ ሂባላ። ኣብቲ ብመንገዲ ሚኒስትሪ ዜና ዝተዋህበ መግለጺ፣ ኤርትራ ኣብ ከምዚ ዝኣመሰለ ጎደናታትን መኣድታትን ተጓቲታ ከም ዘይትጽመድ ኣነጺሩ። እቲ ኣብ ዝርዝራት ዘይኣተወ መግለጺ ሚኒስትሪ ዜና ኤርትራ፣ ነቲ ኣብ ቀረባ እዋናት ብዛዕባ ማያትን መሳኹቲ ባሕርን ዝኣመሰሉ ኣርእስታት ዝተባህለን ተባሂሉ ዝተባህለን እልቢ የብሉን ብምባል፣ እዚ ጉዳይ ዘየስደመሞ ተዓዛቢ የለን ክብል ኣስፊሩ። ጉዳይ ቀይሕ ባሕርን ወደባትን ኣብ ሃገረ ኢትዮጵያ ኣብ ስቱርን ሓውሲ ስቱርን ኣኼባታት ክለዓልን ክዝረብን ዝጸንሐ ጉዳይ ኮይኑ፣ ኣብ ዝሓለፈ ሰሙን ግን ቀዳማይ ሚኒስትር ኣብይ ኣሕመድ ንባይቶ ተወከልቲ ህዝቢ ዝሃቦ መደረ ብመንገዲ ማዕከናት ዜና ሃገሩ ተቓሊዑ እዩ። እቲ ቀዳማይ ሚኒስትር ነቲ ንሃገሩ ጉዳይ ህልውና እዩ ኢሉ ዝጠቐሶ ጉዳይ ወደብን ተጠቃምነት ቀይሕ ባሕርን ንምርካብ፣ እቲ ንሱ ዝመርሖ መንግስቲ ዘይፍንቅሎ እምኒ ከም ዘየለ ምግላጹ ብዝተፈላለያ ማዕከናት ዜና ክስማዕ ጸኒሑ እዩ። እቲ ኣብ ዕጹው ኣኼባታት ተዛሪብዎ ተባሂሉ ዝተገልጸ ድሌታት ከኣ ኣብዚ ዝሓለፈ ዓርቢ ኣብ ዝተፈነወ መደብ፣ ኣፍ ደገ ባሕሪ ምርካብ ንኢትዮጵያ ግቡእ ምይይጥ ክግበረሉ ዘለዎ ናይ ህልውና ጉዳይ እዩ ብምባል እቲ ቀዳማይ ሚኒስትር ክምጉተሉ እዩ ተሰሚዑ። ኣብይ ኣሕመድ ኣብቲ ንኣባላት ባይቶ ዝሃቦ መግለጺ፣ ቀይሕ ባሕርን ፈለግ ኣባይን ንኢትዮጵያ መሰረት ዕብየት ወይ ጥፍኣት እዮም ብምባል፣ ጉዳይ ቀይሕ ባሕሪ ከየልዓልና ብሰላም ጸኒሕና፣ ሕጂ ስለምንታይ ስቕ ዘይንብል? ዘይተርፈና ምስ ኤርትራ እንተተራጸምናኸ፣ ምስ ጅቡቲ እንተተራጸምናኸ ዝብል ስግኣት ዘለዎም ሰባት ኣለዉ ብምባል፣ ብታሪኽ፣ ጂኦግራፍን ዓሌትን ኢትዮጵያ ኣብ ቀይሕ ባሕሪ ኣፍ ደገ ናይ ምርካብ ዘለዋ ቅቡል ሕቶ ዳግማይ ክረአ ኣለዎ ኢሉ። እቲ ጉዳይ ብዙሕ ዘይድፈር ኢሉ እዩ ዝገለጾ ቀዳማይ ሚኒስትር ኣብይ ኣሕመድ፣ ሕቶ ኣፍ ደገ ባሕሪ ኢትዮጵያ ኣብዚ እዋን እዚ ክስገር ዘይብሉ ኣገዳሲ ኣርእስቲ ምዃኑ ከልዕሎ ምድፋሩ እዩ ዝዛረብ። ዋላ እኳ እቲ መግለጺ ብቐጥታ ንኤርትራ ዘነጻጸረ ምዃኑ እንተዘየነጸረ፣ ኤርትራውያን ንመግለጺ እቲ ቀዳማይ ሚኒስትር ኣብ ማሕበራዊ መራኸቢታት ብዝተፈላለየ ግን ከኣ ሓደ ዝጥዕም ቃና ግብረ መልሲ ክህብሉ እዮም ጸኒሖም። ጉዳይ ባሕሪ ዘይድፈር ኣርእስቲ ዘይኮነስ፣ ብዙሕ ግዜ ተላዒሉ፣ ብዙሕ ተፈቲኑ፣ ልዕሊ 30 ዓመታት ህይወት ኣሽሓት ዝሓተተን ኣብ መወዳእታ ግን ዝተሰዓረን ጉዳይ እምበር፣ ዘይተደፍረስ ኣይነበረን ቀዳማይ ኣጀንዳ ዝተፈላለዩ ዝቐደሙ መንግስታት ኢትዮጵያ ኮይኑ ምጽንሑ ብምግላጽን መልሲ ይህብሉ ኣለዉ። እዚ ከም ወትሩ ኣብ ከምዚ ዝኣመሰለ መኣድታት ተጎቲቱ ከም ዘይኣቱ ዘረጋገጸ መግለጺ ናይ ኤርትራ፣ ኩሎም ግዱሳት ከይትንኮዩ እዩ ተማሕጺኑ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።